ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ይብዝሓልኩም። ኣሜን። ብርሃን ፍልጠት ንህይወት ካብ ወንጌል ዮሃንስ ኣብ ዝሓለፈ ግዜ ዝጀመርናዮ ሕጂ ካልኣይ ክፋል ክቐርብ እየ። ብርሃን ፍልጠት ንህይወት ካብ ወንጌል ዮሃንስ። ከምዚ እናበልና ብርሃን ህይወት ንፍልጠት ካብ ዕብራውያን፣ ብርሃን ህይወት ንፍልጠት ካብ መጽሓፍ ገላትያ፣ ካብ ጴጥሮስ፣ ካብ ወንጌል ማርቆስ፣ ካብ ዝተፈላለዩ መጽሓፍቲ እናዞርና ክንመሃር ኢና እሞ፣ ፍልጠት እግዚኣብሔር፣ ብርሃን ቃል ኣምላኽ ኣዝዩ ኣገዳሲ ስለ ዝኾነ ግዱሳት ኮይንኩም ስምዑኒ። እግዚኣብሔር ክምህረና እሞ ንጸሊ። ጎይታይን ኣምላኸይን፣ እቲ ንሰብ ዘይከኣሎ ንዓኻ ስለ ዝከኣለካ ተመስገን። ስለ ህያው ቃልካ፣ ኩሉ ክሓልፍ፣ ሰማይን ምድርን ክሓልፍ፣ ዘይሓልፍ ክቡር ቃል ኣለካ እሞ፣ ነዚ ቃል እዚ ከም እንጌራ ምብላዕ ክንክእል፣ ሓለፋ ወርቂ ሓለፋ መግብና ድማ ከነፍቅሮሲ ሎሚ ብርሃን ቃልካ ሃበና። እግዚኣብሔር ክዛረብ ከለኹ ክትድግፈኒ፣ እቶም ሰምዑ ድማ እግዚኣብሔር ኣምላኽ ብርሃን ፍልጠት ክረኽቡ ክትድግፎም እጽሊ። ጀሚርና ስጋዕ ንወድእ ምሳና ኹን። ካብ ዘለኣለም ዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ኣብ ዝቐደመ መን ከም ዝጸሓፎ ዮሃንስ ከም ዝኾነ ወንጌል ዮሃንስ ርኢና ነይርና። ንምዝካር ዝኣክል ወንጌል ዮሃንስ ኣብ ምዕራፍ 21 ኣብቲ መወዳእታ እንታይ ኢሉ ንሱ ከም ዝጸሓፎ ክምስክር ከሎ፣ ረኣይዎ፣ ምዕራፍ 21 ወንጌል ዮሃንስ፣ ኣብቲ መጨረሽታ ናይ ወንጌል ዮሃንስ መጽሓፍ ኣብቲ መወዳእታ ክምስክር ከሎ እንታይ ኢሉ? እዚ ዮሃንስ እዚ ቁጽሪ 20 ክሳዕ 25 ዘሎ ከምዚ ይብል። ካብ 20 ክሳዕ 25 ዘሎ፣ ጴጥሮስ ድማ ግልጽ ኢሉ ነቲ የሱስ ዘፍቅሮ ወደ መዝሙር ክስዕብ ከሎ ረኣዮ። ንሱ እቲ ክድረሩ ከለዉ ኣብ ኣፍ ልቢ የሱስ ጽግዕ ኢሉ ተቐሚጡ ዝነበረ እዩ። ኣብ ወንጌል ዮሃንስ 13 ኣሎ። ጎይታይ ኣሕሊፉ ዝህበካ መን እዩ ዝበሎ እዩ። ሽዑ ጴጥሮስ ንዕኡ ርእዩ ንየሱስ፣ ጎይታይ፣ እዚኸ ከመይ ምዃኑ በሎ። የሱስ ከኣ፣ ክሳዕ ዝመጽእ ክጸንሕ እንተ ፈተኹኸ እንታይ ገዲሹካ? ንስኻ ግዳ ስዓበኒ በሎ። ስለዚ እቲ ወደ መዝሙር እቲ ከም ዘይመውት እዚ ዘረባ እዚ ኣብ ኩሎም ደቀ መዛሙርቲ ከም ዘይመውት ኮይኑ ተሰምዐ። የሱስ ግና ክሳዕ ዝመጽእ ክጸንሕ እንተፈተኹ ደኣ በለ እምበር ኣይትመውትን ኢኻ ኣይበሎን። እቲ ብዛዕባ እዚ ዝመስከረን ዝጸሓፈን እዚ ወደ መዝሙር እዚ እዩ። እታ ምስክሩ ሓቂ ምዃና ድማ ንሕና ንፈልጥ ኢና ኢሉ። ስለዚ ዮሃንስ ካብቶም ሃዋርያት ሓደ እዩ ጽሒፍዎ። ዕላማ መጽሓፊኡ ድማ ኣብ ምዕራፍ 20 ንድሕሪት ተመሊስና ቁጽሪ 30፣ 31 የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ። እንታይ? የሱስ ንሱ እቲ ክርስቶስ፣ የሱስን ክርስቶስን በበይኖም ኣይኮኑን። የሱስ ንሱ እቲ ክርስቶስ እዩ። ክርስቶስ ከኣ ንሱ ወዲ ኣምላኽ እዩ። እቲ ወዲ ኣምላኽ ከኣ ንሱ ኣምላኽ እዩ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ክንረኽቦ ይንኽእል ኢና። ብስጋ የለን ሕጂ። ብስሙ ትጽውዖ። ብስሙ ህይወት ምእንቲ ክትረኽቡ እዩ እዚ እተጻሕፈ። ንምንታይ ዕላማ ከም ዝጸሓፉ ኸኣ ርኢና። ስለዚ ብሓፈሻ ሓደ ኣርባዕተ ምኽንያት ኣለዎ ዮሃንስ ተጻሕፈሉ። እቲ ዋና ምኽንያት ግን ነጊረኩም ኣለኹ። እቲ ዋና ምኽንያት ህይወት ዘለኣለም ክንረክብ። ግን ኣብዚ ወንጌል ዮሃንስ ክንርኢ ከለና እቶም ኣውራ ኣውራ ነጥብታት ዮሃንስ ጠርኒፍዎም ዘሎ ስለምንታይ ከም ዝጸሓፈ ክንርኢ እንተ ደኣ ኮይና፣ ቀዳማይ ከምዛ ዝበልኩኹም ንሱ የሱስ ክርስቶስ ወዲ ኣምላኽ ምዃኑ ክንኣምን፣ ኣሚንና ኸኣ ብስሙ ህይወት ዘለኣለም ክንረክብ እዩ። ካልኣይ፣ ኣይሁድ ምኽንያት ዘይምድሓኖም ነዚ ሓቂ እዚ ብዘይምእማኖምን ብዘይ ምቕባሎምን ከም ዝኾነ ወንጌል ዮሃንስ ምዕራፍ 1 ካብ 10 ክሳብ 11 ናብቶም ናቱ መፀ፣ እቶም ናቱ ከዓ ኣይተቐበሉ። ዓለም ብኡ ኸላ ኮይና ክነሳ ዓለም ከዓ ኣይፈለጠቶን። ናብቶም ናቱ ማለት ኣይሁድ፣ ኣይሁዳዊ እዩ። ብስጋ የሱስ ክርስቶስ እሞ ወዲ ዳዊት እሞ ናብቶም ናቱ መፂኡ፣ እቶም ናቱ ከዓ ኣይተቐበሉ። ሕዝን እዩ እሞ ዘይመቐበሊኦም ምኽንያት ተኣምራት ስለ ዘይገበረሎም ድዩ? ኣይኮነን። ግብሪ ኣምላኽ ስለ ዘይረኣዮም ድዩ? ሓቂ ስለ ዘይሰበኾም ድዩ? ኣይኮነን። ክዛዝሞ ከሎ ወንጌል ዮሃንስ ኣብ ምዕራፍ 12 ወዲኡ ድሓር ናብ ካሊእ ዝኸይድ። ወንጌል ማቴዎስ ክሳብ ምዕራፍ 12 ኸይዱ ምቕባል ምስ ኣበይዎ ናብ ካሊእ ዝኸይድ። ወንጌል ማቴዎስ ክሳብ 12 ብዝከኣሎ ተጋዲሉ ኣይተቐበልዎ። ካብ 13 ብምስላ ገይሩ ናብ ካሊእ ዝኸይድ። ወንጌል ዮሃንስ ከዓ ክሳብ ምዕራፍ 12 ዝከኣሎ ኩሉ ገይሩ ምስ መዓብዮሞ ናብ ካልኡ ኸይዱ። ብድሕሪኡ የሱስ ምስ ኣይሁድ ርክብ የብሉ። ኣብ 13 ደቀ መዛሙርቱ እግሮም ሓፂብዎም፣ ኣብ 14 መልእኽቲ ነጊርዎም፣ ክሳብ 17 ድሕሪኡ ተሰቒሉ ተወዲኡ። ስለዚ ግዜ ከለካ ግዜ ምሕረትካ ኣይትሕልፍ፣ ተጠንቀቕ። 10 ግዜ ዝዛረበካ ኣይትሰምዕን፣ ክገድፈካ ክእል እዩ እግዚኣብሔር። ስማዕ፣ ኣስተውዕል እብለካ ኣለኹ። ኣብ 12 ክዛዝሞ ከሎ ወንጌል ዮሃንስ እንታይ ኢሉ? ዘሕዝን ቃላት ተዛሪብዎም። ካብ 35 እንታይ ኢሉ? ሽዑ የሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከይርከበኩም። ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃን እመኑ ኢልዎም። ተወዲኡ ግን ተዓጺዩ ናብ ጸልማት ኣትዮም። እንታይ ኢሉ ሽዑ? ኢየሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ነቢይ ኢሳይያስ ጎይታ ንምስክርና መን ኣመኖ? ቀልጽም እግዚኣብሔር ከ ንመን ተጋህደሉ? ኢሳይያስ 53 ስሊኦም ከም ዝስቀል ተጻሒፉሎም ከሎ፣ ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደ? ኢየሱስ ስለ ሓጢኣትና ሞይቱ ስለ ጽድቅና ተሲኡ እዩ ዝብል ምስክርነት ክሳዕ ምቕባል ዝኣብዩ። ኢሳይያስ 53 ሞቱን ትንሳኤኡን እዩ ዝዛረብ። መቓብሩ ምስ ሃብታማት ገበረ፣ ንሱ ድማ ምርኮ ማረኸ። ተንስአ፣ ጻማ ነፍሱ ክረክብ ዝግብኦ የሱስ ምዃኑ ሓቢሩ ኣሎ። ኣይትሰምዐን ትጠፍእ፣ ንጠፍእ እምበኣር ይብል ኣሎ። እዚ ክንዲ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱ፣ እቲ ነቢ ኢሳያስ ጎይታ ንምስክርና መን ኣመኖ? ቅልጽም እግዚኣብሔር ከ ትንሳኤ ማለት እዩ። ቅልጽም እግዚኣብሔር፣ ቅልጽም እግዚኣብሔር ከ ንመን ተጋህደሉ ዝበሎ ቃል ምእንቲ ክፍጸም ብኡ ኣይኣመኑን። ሓይሊ ትንሳኤ ይልውጥ። እመን፣ የሱስ ተንሲኡ። ድማ ኢሳያስ ከም ብሓድሽ ብዒንቶም ከይርእዩ ብልቦም እውን ከይስተውዕሉ ከይምለሱ ኣነ ኸዓ ከይምሕሮምሲ ኣዒንቶም ኣዖረ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኢሳያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ኣብ ትንቢት ኢሳያስ ዘሎ ብምሉኡ እና ኣንበብዎ ዓይኖም ተደፊኑ። ኢሳያስ ምዕራፍ 6፣ ኢሳያስ ምዕራፍ 32፣ ኢሳያስ ምዕራፍ 35፣ ኢሳያስ ምዕራፍ 40፣ ኢሳያስ ምዕራፍ 42፣ ኢሳያስ ምዕራፍ 52፣ ኢሳያስ ምዕራፍ 53፣ እዚ ኩሉ ተነጊሩ። ኢሳያስ ምዕራፍ 66፣ ሰማይ ዝፋነይ ምድሪ መርገጺ እግረይ፣ ንስኻትኩም ትሰርሑለይ ቤት ደኣ ከመይ ዝበለ እዩ? እዚ ኩሉ ኢልዎም ክነሱ ፈጺሞም ኣየስተውዓሉ። እናንበብካዮ ክትጠፍእ ትኽእል ዶ? ወ ትኽእል። ስለዚ ፍራህ እምበኣር እቲ ካልኣይ እምበኣር የሱስ ንሱ ፍጹም ሰብ ባ እቲ ካልኣይ ኣይሁድ ምኽንያት ዘይምድሓኖም፣ ነዚ ሓቂ እዚ ብሰሪ ዘይምእማኖምን ዘይምቕባሎምን ምዃኑ። ሳልሳይ የሱስ ንሱ ፍጹም ሰብን ፍጹም ኣምላኽን ምዃኑ ከብርህ እዩ ተጻሒፉ ዘሎ። ቃል ስጋ ኾነ፣ ጸጋን ሓቅን መሊእዎ ኸዓ ኣብ ማእከልና ሓደረ። ስለዚ ኣምላኽነቱን ሰብነቱን ብዝምልከት መሊኡ እዩ። ሰብነቱ ብዝምልከት ማይ ብምኻድ መንገዲ ደኸመ፣ ማይ ጸሚኡ ኣስቲኒ በለ። የሱስ ነብዐ። የሱስ ጸማእኩ በለ። የሱስ ነፍሱ ወጸት። እዚ ኩሉ ድኻሙ እዩ ዘመልክት፣ ሰብነቱ እዩ ዘመልክት። ወራ በዓል ወንጌል ማቴዎስ ደቀሰ ኣብ ጃልባ ደኺሙ ክኸይድ ከሎ ኣብ ማቴዎስ ምዕራፍ 8 ጓሃየ ዝብል ኣሎ። ናብቲ መርዓ ክዕደም ከሎ ወንጌል ዮሃንስ ምዕራፍ 2 ኣዝማዱ ማርያም ምስቶም ኩሎም ደቀ መዛሙርቱ ክኸዱ ከለዉ፣ ኣሕዋቱ ክነዕቅዎ ከለዉ ኣብ ምዕራፍ 7፣ እዚ ኩሉ ሰብነቱ እዩ ዘመልክት። ማእሰርቲ ዮሃንስ ሰሚዑ ገለል በለ፣ ሰብነቱ እዩ ዘመልክት። ኣምላኽነቱ ኸ ኣብ ነፍሲ ወከፍ ምዕራፋት የሱስ ኣምላኽ ምዃኑ ዝገልጽ ኣሎ። ኣብ ምዕራፍ 2 ብዘይ ጸሎት ነቲ ማይ ቅድሕዎ፣ ሕጂ ድማ ነቲ ኣቦ ዳስ ሃብዎ። በቃ ኣይጸለ ኣየበለ። ቃል እንዲ ንሱ ስጋ ለቢሱ ዘሎሲ ንሱ ቃል እዩ። ብቃሉስ ነቲ ማይ ናብ ወይኒ ለውጥዎ። ምዕራፍ 2፣ ምዕራፍ 5፣ ምዕራፍ 4፣ ምዕራፍ 4 እቲ ኣነ ዝበኪ ማይ ኢልዋ ብቃሉ። ንስኺ ናይ ዝስተ ማይ ክትብኒ፣ እቲ ህያብ ኣምላኽ ምሳይ ዘሎ፣ ኣነ ዝዛረበኪ ዘለኹ እንተሰሚዕክኒ ግና፣ ህይወት ናይ ቃል ህይወት ኣለኒ ምሳይ ኢልዋ። ካብ ኣፉ ዝወፅእ ቃል ህይወት እዩ። ዝልውጥ ቃል፣ ቃል፣ ቃል ኣይጽልን እዩ። ኣብ ወንጌል ዮሃንስ የሱስ ኣይጽልን። ቃል ንሱ ስጋ ለቢሱ ዝልውጥ ምዃኑ ምዕራፍ 5 ነቲ 38 ዓመት ዓራትካ ኣልዒልካ ተንስእ፣ ኢዱ የንበረሉ፣ ገለ ይገበሮ። ቃል ምዕራፍ 6 ነቲ እንጌራ ቅድም ሓሙሽተ ጎጎ ኣመስጊኑ ቆሪሱ ሂብዎም። ድሓር ግን ቃላተይ ህይወትን መንፈስን እዮም ኢልዎም። ንሶም ዝብላዕ እንጌራ መሲልዎም። ቃላተይ ህይወትን መንፈስን እዩ። ቃል የሱስ ህያው እዩ። ንስኻ ናይ ዘለኣለም ቃል ህይወት ኣለካ። ቃል ህይወት ኣለካ ንስኻ ኢልዎ ዮሃንስ ኣብ ምዕራፍ 6፣ ጴጥሮስ። ቃል ኣብ ምዕራፍ 9 ኸ ኣይተንከፎን ነቲ ዕውር። ጭቃ ጥራይ ለኺዎ፣ "ኬድካ ኣብ ሰሊሆም ኬድካ ተሓጸብ" ኢልዎ። ክኸይድ ከሎ እኮ ዕውር እዩ ዘሎ። እናረኣየ ተመሊሱ። እቲ ልኡኽ የሱስ ንሱ ኣምላኽ ወዲ ኣምላኽ ምዃኑ፣ ቃል ተላኢኹ ዝመጸ ምዃኑ ሓቢርዎም። ኣታ ኣብ እንዳ መን እዩ ሽሙ? እንዳ ዘካርያስ፣ እንዳ ጴጥሮስ፣ እንዳ ማርታ፣ እንዳ ማርያም ሓወን ኣልኣዛር፣ ይቕሬታ። ንዑ ኸዓ ኣልኣዛር ተስእ፣ ንዓ ተስኡ። ንሱ ትንሳኤን ህይወትን እዩ። ብቓሉ፣ ብቓል፣ ብምሉኡ ብቓል። ኣብ ምዕራፍ 21 ክገፉ ኢሎም ምስ ከዱ ኣይፈለጥዎን። ድሕሪ ትንሳኤ ማለት እዩ። ኣብቲ ገምገም ባሕሪ ቀደም ቀደም ጴጥሮስ ኣብ ሉቃስ ምዕራፍ 5 ሙሉእ ለይቲ ክጽዕር ሓዲሩ ንመጀመርያ ግዜ ተጸውዓሉ ኣብታ ባሕሪ ብትንሳኤ መጽ የሱስ። "ደቀየ ዝብላዕ ዶ ኣለኩም?" ኢልዎም። ኣየለለይዎን። ዮሃንስ ግን ኣለልይዎ። "ጎይታ እምበር እዩ" ኢልዎ ንጴጥሮስ። ደሓር እንታይ ኢልዎ? ናብቲ ዕሙቕ ዝበለ ኣቢልካ መርበብካ ዘርግሕ ኢልዎ። ሙሉእ ለይቲ ጽዒሩ። ቃል። ምኽንያቱ ኣብ ሉቃስ ሙሉእ ለይቲ ጽዒረ ዝረኸብኩ የብለይን። ብቓልካ ግና ነዚ መርበብ እድርብዮ ኣለኹ ምስ በሎ ብዙሓት ዓሳ ከም ዝሓዘ ሕጂ እውን እናዘከረ ብቓሉ ተኣምራት ዝገብር ምዃኑ ንጴጥሮስ ደጊሙሉ። ደጊሙሉ። እምበኣር እንታይ ኢልዎ? ኣብ ምዕራፍ 21፣ ቁጽሪ 4፣ ምድሪ ምስ ወግሐ የሱስ ኣብ ገምገም ደው ኢሉ፣ እቶም ደቀ መዛሙርቲ ግና የሱስ ምዃኑ ኣይፈለጡን። የሱስ ከዓ "ደቀይ ገለ ዝብላዕ ዶ ኣለኩም?" በሎም። ንሳቶም "የብልናን" ኢሎም መለሱሉ። ንሱ ኸዓ "ነቲ መርበብ ናብ የማን ጃልባ ኣቢልኩም ደርብይዎ እሞ ክትረኽቡ ኢኹም" በሎም። ሽዑ ደርበይዎ እሞ ካብ ብዝሒ እቲ ዓሳ እተላዕለ ምስሓቡ ሰኣኑ። እቲ የሱስ ዘፍቅሮ ወደ መዝሙር ከዓ ንጴጥሮስ ጎይታ እምበር እዩ በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራይ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ። ብቃል ብኩሉ ተኣምራት ዝገበሮ ንሱ ኣምላኽ ምዃኑ ኣነ ንስኻትኩምን ጸሊና ንኣምላኽ ብእምነት ተወኪልና ኢና። ኢየሱስ ግን ብቃሉ ማይ ናብ ወይኒ ለዊጡ ህይወት ሂብዋ። ዓራትካ ኣልዕል ኢልዎ። ቃላተ ህይወትን መንፈስን እዮም ኢሉ። ከድካ ተሓጸብ ኢልዎ። ነቲ መርበብ ዘርብዮ ኢልዎ። ኣልኣዛር ተስእ ኢሉ። ተወዲኡ። በዓል ስልጣን እዩ። ኣብ ኣፉ ስልጣን ዘለዎ፣ ብሓይሊ ቃሉ ንኹሉ ጸዊሩ ዘሎ። ዕብራውያን ምዕራፍ 1 ካብ 1 እስካዕ 3 ንኹሉ ብሓይሊ ቃሉ ጸዊሩ ከሎ፣ በዓል ስልጣን። ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ፣ ምስ ኣምላኽ ነበረ። እቲ ቃል ከዓ ኩሉ ብኡ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን። እምበኣር እቲ ኩሉ ኣብ ወንጌል ዮሃንስ ዝኾነ ድማ ብኡ እዩ ኮይኑ። ስብሓት ንስሙ ይኹን። መበል ራብዓይ ኣብ ወንጌል ዮሃንስ የሱስ ክርስቶስ ንሱ እቲ ሙሴ ብምሳሌ ኣብ ምድረ በዳ ዝሰርሖ ቤት መቕደስ ምዃኑ ክሕብር እዩ ጽሒፍዎ። ቃል ስጋ ኾነ፣ ጸጋን ሓቅን መሊእዎ ኸዓ ኣብ መንጎና ሓደረ ክብል ከሎ፣ ልክዕ ከምቲ ቴንዳ ገይሩ ብኽብሪ ኣብ ማእከል ደቂ እስራኤል ዝነበረ ከምኡ እዩ ዝገልጽ እቲ ጽሑፍ። ኣብ ማእከልና ቴንዳ ገይሩ ዝሓደረ፣ ግርምኡ ግን ኣብ ውሽጢ ዘሎ፣ ክብረቱ ድማ ኢሉ ሽዑ ከም ክብሪ ናይቲ ሓደ ወዱ ርኤና፣ ተገሊጹ፣ ተጋሂዱ። ኣብ ብሉይ ኪዳን ኣብ ዘጸኣት ምዕራፍ 40 እቲ ታቦት ተሰሪሑ፣ እታ ቤት መቕደስ ምስ ተወደአት፣ ክብሪ እግዚኣብሔር መሊኡ፣ ደመና እግዚኣብሔር መልኣ። ኣበይ? ዘጸኣት ምዕራፍ 40። ካልኣይ ዜና መዋዕል ምዕራፍ 5 ኸ፣ እታ ሰሎሞን ዝሰርሓ ቤት መቕደስ፣ ሰሎሞን ሰሪሑ ምስ ወደአ ክብሪ እግዚኣብሔር ከዓ መጺኡ። ሳልሳይ ከ? ሳልሳይ ከ? ኣብ ወንጌል ዮሃንስ ምዕራፍ 2 ነዛ ቤት መቕደስ እዚኣ ሄሮድስ ሰርሓ ኣፍርስዋ፣ ሳልሰይቲ መዓልቲ ክሃንጸ ቤት መቕደስ ኣነ እየ ኢልዎም። ሽዑ እቲ ሙሴ ዝሰርሖ እሞ ድሓር ድማ ሰሎሙን ጽኑዕ ገይሩ ዝሰርሖ ቤት መቕደስ ንሱ ኣነ እየ። እቲ ቀዳማይ ቤት መቕደስ ዝንቀሳቐስ፣ ምኽንያቱ እታ ናይ ሙሴ ካብ ቦታ ናብ ቦታ ትንቀሳቐስ እያ። ስለዚ ዝመዋት ስጋ ትመስል። እታ ናይ ሰሎሙን ግና ነባሪት እያ፣ ቋሚት እያ። ክልቲኡ ኣነ እየ ኢልዎ። ኣብ ምዕራፍ 1 ከምታ ናይ ሙሴ ቤት መቕደስ ኣብ መንጎና ሓደረ ኢሉ። ምዕራፍ 2 ግን ከምታ ሰሎሙን ሰርሓ እሞ ሄሮድስ ዝሓደሳ እዛ ቤት መቕደስ እዚኣ ኣፍርስዋ፣ ብሳልሰይቲ መዓልቲ ክሃንጻ እየ ዝብል ቤት መቕደስ ምዃኑ ክሕብር። እግዚኣብሔር ተመስገን ይኹን። ስለዚ ኣባና ብመልክዕ ኣምላኽ ኣብ ተፈጠርና መንፈስ ቅዱስ መጺኡ ማሕደሩ ይገብረና። እዚ ካብ ግብሪ ሃዋርያት ምዕራፍ 2 እታ ቤት መቕደስ ተሰሪሓ ምስ ወደአት ክብሪ እግዚኣብሔር ከም ዝመጸ፣ ኣነ መንፈስ ቅዱስ ክሳዕ ዝሰደልኩም ድማ ካብ የሩሳሌም ኣይትውፅኡ ኢልዎም ኩሉ ምስ ወደአ፣ ስለዚ መንፈስ ቅዱስ ናብ ልዕሊኦም መጺኡ። ናበይ? ናብታ ህያው ቤት መቕደስ፣ ናባይ ናባኻን ብመንፈስ ቅዱስ ክብሩ። መንፈስ ቅዱስ ክብሪ ኣምላኽ እዩ እሞ፣ የሱስ ምስ ከበረ ዝመጸ እዩ እሞ፣ ንሕና ማሕደር ኣምላኽ ክንከውን ቤት መቕደስ ከብርሃልና እዩ መጺኡ። ስለዚ ኣነ መንገድን ሓቅን ህይወትን እየ፣ ብዘይ ብኣይ ወላ ሓደ ዝመጽእ የለን ማለት፣ እቶም ሰለስተ ክፍሊ ናይ ቤት መቕደስ የሱስ እዩ ማለት እዩ። ቀዳማይ መንገዲ፣ ካልኣይ ሓቂ፣ ሳልሳይ ህይወት። ህይወት ኣበይ ዘሎ? ኣብ ቅድስተ ቅዱሳን። ብርሃን ሓቂ በይ ዘሎ? ኣብ ቅዱስ ቦታ። እቲ ደገ ንኣትወሉ ብስግኡ ህያውን ሓድሽን መንገዲ ዝገበረልና ስግኡ እዩ። ስፍራ ከዳልወልኩም እኸይድ ኣለኹ ምስ በለ እዩ ከምኡ ኢሉ። ወንጌል ዮሃንስ 14 ካብ 1 ስጋዕ 6። ሰሚዕኩም ዶ? እምበኣር ዕላማ መጽሓፊኡ ሓደ ኣርባዕተ ነጥቢ ነጊረ ኣለኹ። የሱስ ክርስቶስ ንሱ ወዲ ኣምላኽ ምዃኑ ኣሚንና ህይወት ክንረክብ፣ ኣይሁድ ምኽንያት ዘይምድሓኖም ንዕኡ ዘይምቕባሎምን ብኡ ዘይምእማኖምን ከም ዝኾነ፣ ሳልሳይ የሱስ ክርስቶስ ፍጹም ኣምላኽን ፍጹም ሰብን ከም ዝኾነ፣ ራብዓይ ድማ የሱስ እቲ ሙሴን ሰሎሞንን ዝሰርሕዎ ቤት መቕደስ ከም ዝኾነ ክሕብር እዩ ተጻሒፉ። ስለዚ ዮሃንስ ሃዋርያ ብዘይካ ወንጌል ዮሃንስ ካልእ ከም ዝጸሓፈ ተዛሪበ ኣለኹ። መልእኽታት ዮሃንስን ራእይ ዮሃንስን ንሱ እዩ ጽሒፍዎም። ካልእ ክንፈልጦ ዘለና ኣብዚ ወንጌል ዮሃንስ ብዘይካ እቲ ብኣምሆይ ዝበልክዎ ካልእ፣ ኣብ ወንጌል ዮሃንስ ስጋ ከም ዝለበሰ ዝገልጹ ተዛሪበ እንድየ። ካልእ ግን ኣብዚ ክትፈልጥዎ ዝግባእ፣ ሰብነቱ ብዝምልከት ዳርጋ ኣብ ነፍሲ ወከፍ ምዕራፋት ዳርጋ ተጠቒሱ ከም ዘሎ ባዕልኻትኩም ኣንብብዎ። ካልእ ክንፈልጦ ዘለና ወንጌል ዮሃንስ ግን ብሸውዓተ ዝተመልአ እዩ። ቁጽሪ ክጠቅስ ከሎ ዮሃንስ ወይ ሰለስተ፣ ስምዑዋ እዚኣ ኣጸቢቁም ስምዑዋ፣ ወይ ሰለስተ ወይ ሓሙሽተ ወይ ሸውዓተ ቁጽሪ ይጥቀም። ንጽባሓይቱ፣ ንጽባሓይቱ፣ ንጽባሓይቱ። እንታይ? ኣብ ወንጌል ዮሃንስ ካብ ምዕራፍ 1 ስጋዕ ምዕራፍ 2 እንተኸይድኩም ሰለስተ ግዜ ንጽባሓይቱ ኣሎ። እቶም ብዛዕባ ዮሃንስ መጥምቕ ክሓቱ ዝተላእኩ ሰባት ሓቲቶም ምስ ከዱ ሓደ ንጽባሓይቱ ይብል፣ ደሓር እንደገና ንጽባሓይቱ ይብል። ኣብ ሳልስቱ ስዑ፣ ኣብ ሳልሳይ መዓልቲ ናብ ቃና ናይ ገሊላ ንማይ ናብ ወይኒ ዝለወጠ ደሙ ብዝምልከት እዩ። ግዜ ኣይበጽሐን ክብላ ከሎ ምስጢር ይዛረብ ዘሎ ንማርያም። ኣቲ ሰበይቲ ምሳኻ እንታይ ኣለኒ ግዜ ኣይበጽሐን ክብል ከሎ ናይ ስቕለቱ እዩ። ኣብ ወንጌል ዮሃንስ ደጋጊሙ ዝጥቀስ ነገር ክነግረኩም፣ ግዜኡ ኣይበጽሐን፣ ግዜኡ ኣይበጽሐን። ሕጂ ግና ኣብ ምዕራፍ 12 እታ ግዜ በጽሐት እዩ ዝብል። እታ ግዜ በጽሐት እዩ ዝብል። ስለዚ ናይ ስቕለቱ ኣመልኪቱ እዩ። ስለዚ የሱስ ክርስቶስ ብዛዕባኡ ክጽሕፍ ከሎ ዮሃንስ ወይ ሰለስተ ወይ ሓሙሽተ ወይ ሸውዓተ፣ ሓሙሽተ ገበላታት ዘለዎ፣ ሓሙሽተ ጎጎ ዝብል ኢኻ ትረክብ። ሓሙሽተ ገበላታት ዘለዎ ኣብ ወንጌል ዮሃንስ ምዕራፍ 5፣ ሓሙሽተ ጎጎ ወንጌል ዮሃንስ ምዕራፍ 6፣ ሓሙሽተ፣ ሰለስተ ናይ ትንሳኤ ናይ ምልኣት እዩ። ሓሙሽተ ናይ ጸጋ ምሳሌ እዩ። ጸጋ። ሸውዓተ ኸዓ ናይ ፍጽምና። ሸሞንተ ኸዓ ጠቅስ እዩ። ንጽባሓይቱ እዩ ተሲኡ። ኣብ ሻውዓይ መዓልቲ ተዕርፍ። ሻምናይ መዓልቲ ስለ ዝተስአ የሱስ ክርስቶስ ኩሎም እቶም ወንጌላውያን በታ ቀዳመይቲ መዓልቲ እናበሉ ይዛረቡ እዮም። እታ ቀዳመይቲ መዓልቲ ድሕሪ ሸውዓተ ዘለ ድማ ትንሳኤ። ስለዚ ሰለስተ፣ ሓሙሽተ፣ ሸውዓተ፣ ሸሞንተ። ብሸውዓተ ተመልአ መጽሓፍ እዩ። ክንደይ ሸውዓተ ኣሎ? መሊኡ። ብፍላይ ድሕሪ እዚ፣ ድሕሪ እዚ፣ ድሕሪ እዚ ርኸቡ ኢለኩም ኣብ ወንጌል ዮሃንስ ሸውዓተ ፍጻሜታት ናይ የሱስ ክርስቶስ ብድሕሪ እዚ ተገሊጾም ኣለዉ። እግዚኣብሔር ተመስገን ይኹን። እምበኣር እዞም ሸውዓተ ጎይታ ዘየጥም እንጌራ ከም ዝኾነ ሓሙሽተ፣ ነቲ 38 ዓመት ብግብሩ ዘይኮነስ ብኸምኡ ክምሕሮ ከሎ ንርኢ ማለት እዩ። ካልእ ሸውዓተ እንታይ ንርኢ? ኣብ ወንጌል ዮሃንስ ምዕራፍ 18፣ ወንጌል ዮሃንስ ምዕራፍ 19፣ ኣብ ምዕራፍ 19 ጥራይ ሸውዓተ ግዜ የሱስ ክርስቶስ ምስ መስቀሉ ተተሓዘ ተዛሪቡ ኣሎ። ኣብ ዘሌዋውያን 16 ናብቲ መሰውኢ ሸውዓተ ግዜ ደም እዩ ዝነጽግ፣ ካብቲ ዲቤላን ካብቲ ገንሸልን ካብቲ በጊዕን ካብቲ ዲቤላን ሸውዓተ ግዜ። ኣብኡ ድማ ዝራብዕ ዝብል ኣሎ፣ ናይ ኣሮን ዝምልከት እዩ። ንሱ ኣብ ሓድሽ ኪዳን ኣይምልከትን እዩ። ካብቲ ዲቤላ ካብቲ ገንሸል ግን ይብል ኣለኹ፣ ሸውዓተ ግዜ ናብቲ መሰውኢ ዝነጽግ። የሱስ ክርስቶስ ናይ መስቀሉ ጉዳይ ሸውዓተ ግዜ ተፈጸመ ይብል ኣብ መጨረሻ መበል ሻውዓይ። እዚ ርኸብዎ ኢኹም ኣብ ወንጌል ዮሃንስ ካብ 18 ጀሚርኩም ክሳዕ ምዕራፍ 19 ብምሉኡ ኣንብብዎ እሞ ሸውዓተ ነገራት የሱስ ኣብ መስቀል ዝፈጸሞ፣ ካብታ ዝተሓዛ ኣትሒዙ ክሳዕ ተፈጸመ ምስ በለ ነፍሱ ትወፅእ፣ ሸውዓተ ነገራት መሊኡ ኣሎ። ካልእ ሸውዓተ፣ ካልእ ሸውዓተ፣ ሸውዓተ ፍሉያት ተኣምራት ኣሎ ኣብ ወንጌል ዮሃንስ። ምስ ክርስቶስን ምስ መንነቱን ወዲ ኣምላኽነቱን ዝተተሓሓዘ። ምዕራፍ 2 ቀዳመይቲ ተኣምራት ዝገበራ ኢሉ። ኣብ ምዕራፍ 4 ብቓሉ ንሱ እውን ቃል ከም ዝኾነ፣ ከምቲ ዓንተ ወይ ረሲዐያ ዝሓለፍክዋ፣ ኣብ ምዕራፍ 4 ነቲ ኣገልጋሊ ንጉስ ወድኻ ሓዊ ኢሉ ብቓል ጥራይ። ቃል እዚኣ ካልኣይቲ ተኣምራት እያ ይብል። ከምዚኣ እናበልና እንተ ደኣ ፈቒድና ሸውዓተ ተኣምራት። እግዚኣብሔር ተመስገን ይኹን። ኣንብብዎ፣ ርኸብዎ፣ መርምርዎ። እግዚኣብሔር ይመስገን። ካልእ ከ ሸውዓተ ኣነ እየ እናበለ፣ ኣነ ብርሃን ዓለም እየ፣ ኣነ እንጌራ ህይወት እየ፣ ኣነ መንገድን ሓቅን ህይወትን እየ፣ ኣነ እቲ ደገ እየ፣ ኣነ ሕያዋይ ጓሳ እየ፣ ኣነ መንገድን ሓቅን ህይወትን እየ፣ ኣነ እቲ ናይ ሓቂ ጉንዲ ወይኒ እየ፣ ኣነ ብስልጣን። መን ከምኡ ብል? ወዲ ኣምላኽ ምዃኑ ዝሕብር እዩ። እግዚኣብሔር ይመስገን። ሸውዓተ ኣነ፣ ኣነ ማይ ህይወት እየ ኢሉ፣ ኣነ እቲ ዘይጽምእ ማይ ህይወት እየ ኢሉ። ቅድም ግን ኣነ እቲ ብርሃን ዓለም ኢሉ። ካልኣይ ኣነ እቲ ዘይጽምእ ማይ ህይወት እየ። ሳልሳይ ኣነ እቲ ዘየጥም እንጌራ ህይወት እየ። ራብዓይ ኣነ እቲ ኣባጊዕ ድምፀይ ሰሚዐን ዝኣትዋሉ፣ ዝወፃሉ፣ ዝወፍራሉ ደገ ኢሉ። ሓምሻይ ኣነ እቲ በጃ ኣባጊዕ ህይወቱ ዝሕልፍ ሕያዋይ ጓሳ ኢሉ። ሻድሻይ ኣነ እቲ ትንሳኤን እቲ ህይወትን እየ ኢሉ። ሸውዓይ ድማ ኣነ እቲ ናይ ሓቂ ጉንዲ ወይኒ እየ ኢሉ። ኣምላኽ ተመስገን ይኹን። ካልእ ሸውዓተ ኸ ካብ ምዕራፍ 1 ክሳዕ ምዕራፍ 7 ዘሎ ድማ ፍቓዱ ንኽፍጽም ከም ዝመጸ፣ ሸውዓተ ግዜ ፍቓድ ኣምላኽ ክፍጽም ዝመጸ ወዲ ኣምላኽ ምዃኑ ተዛሪቡ ኣሎ። ገና ይውዳእን እዩ። ወንጌል ዮሃንስ ፍሒርካ ዘይውዳእ መጽሓፍ እዩ። እግዚኣብሔር ይባርኩም፣ ጸጉ የብዝሓልኩም። መሊስኩም ኣንብብዎ እሞ እግዚኣብሔር ሓለፋ ዝተዛረብኮ ከብርሃልኩም እዩ። ምስ መንፈስ ቅዱስ ኮይንኩም ምንባብ ተላመዱ። እግዚኣብሔር የብርሃልኩም። ኣሜን፣ ኣሜን፣ ኣሜን። ኢየሱስ፣ ኢየሱስ፣ ኢየሱስ።